Panda, panda, panda. I got broads in Atlanta. Took to the lean, the family. Credit cards and the scam. ሪቻርድ ምክኔር ይበሃል በዓል በሊሕ ኣእምሮ ንቑሕ ከም ዝነበረ ይንገር ኣብ 1987 ኣቆፃፅራ ፈረንጂ 30 ዕድሚኡ ንክመልእ ሓደ ወርሒ እንትተርፎ ሓደ ተግባር ንክትግብር ተለዓዓለ እቲ ተግባር ማይናት ኣብ ትበሃል ከተማ ዝርከብ ሓደ መኻዝን ሰይሩ ብምእታው ምስራቕን ምዝራፍን እዩ እዚ ንክገብር ዘለዓዕሎ ምኽንያት ፍጹም ዝፍለጥ ኣይኮነን ምኽንያቱ ምክኔር ፋይናንሳዊ ጸገም ዘይነበሮ ጽቡቕ ደሞዝ ዘኽፍል ክቡር ሞያን ስራሕን ስለ ዝነበሮ ነቲ መኻዚኖ ንክሰርቕ ኣብ ዝኣተወሉ ግዜ ኣብኡ ንዝጸንሕዎ ክልተ ሰባት ሽጉጥ ተኪሱ ምስ ወቕዖም እቲ ሓደ ህይወቱ እንተሓልፍ እቲ ኻልእዋይ ግን ተረፈ በዚ ተጓሩ ድማ ምክኔር ተታሒዙ ንምርመራ ናብ ፖሊስ ቀረበ ሰለስተ ፖላዊስ ንምክኔር ኢዱ ብሸንሸል ኣሲሮም ኣብ ምርመራ ክፍሊ ኮፍ ኣቢሎምዎ ኣለዉ ናብ ምንም ክኸይድ ኢሎም ኣይገመቱን ኮይኑ ግን ምክኔር ምቹው ግዜ ምስ ረኸበ ነቶም ፖላዊስ ሰንዲሕዎም ብምውፃእ ህድማ ጀመረ እቶም ፖላዊስ ንዕኡ ንክሕዙ ንሱ ድማ ኣምሊጡ ህይወቱ ንከድሕን ተመላጠጥ ኮነት ምድሪ ድሕሪ ብዙሕ ጉያ ምክኔር ናብ ሓደ ህንፃ ኣተወ ፖላዊስ ሓይሎም ወሲኾም ነቲ ህንፃ ኸበብዎ ምክኔር ሕዚ እውን ሓደ ሕንግርጢጥ ውሳነ ወሰነ ካብቲ ኣትይዎ ዝነበረ ሳልሳይ ደብሪ መስኮት ከፊቱ ብምዝላል ናብ ምድሪ ወደቐ ምስ ወደቐ ኣብ ኣካላቱ መጉዳእቲ ስለ ዝበጽሖ እቶም ፖላዊስ ብቐሊሉ ሓዝዎ ሒዞም ድማ ናብ ሕጊ ኣቕረብዎ 30 ዓመት ብስርቂ 2 ናይ ዕድመ ልክዕ ማእሰርቲ ድማ ብቕትለትን ብፈተነ ቕትለትን ተፈሪድዎ ናብ ቤት ማእሰርቲ ወሪዱ ናብ ቤት ማእሰርቲ ምስ ወረደ ድሕሪ ሒደት ዓመታት ምክኔር ምስ 2 ብፆቱ ብምዃን በቲ ውሽጢ ቨንቲሌሽን ሻፍት ወይ ድማ ናይ ኣየር ትቦ እቲ ቤት ማእሰርቲ ብምንስሓብ ዳግማ ኣምለጠ እቶም 2 ብፆቱ ብዙሕ ኣይጸንሑን ኣብ ሓፂር ግዜ ኣብ ትሕቲ ቝፅፅር ውዓሉ እቲ በሊሕ ምክኔር ግን ጸጉሩ ኻሊእ ሕብሪ ቀሊሙን ካልእ ተወሳኺ ጥበብ ተጠቒሙን ካልእ ሰብ ብምምሳል ንዓሰርተ ኣዋርሕ ብነፃነት ኣብ መላእ ኣሜሪካ ክዘዋወር ሓገየ ኢሉ ኢሉ ግን ኣብ ትሕቲ ቝፅፅር ካብ ምእታው ዓደየ ዋዕለን ፖሊስ ንምክኔር መቸገሪ እሱር ዝብል ስያሜ ብምሃብ ኦክ ፓርክ ሃይስ ናብ ዝበሃል ኣብ ግዛኣት ሚኒሶታ ዝርከብ ቤት ማእሰርቲ ኣዘዋውሮ እዚ ቤት ማእሰርቲ ሌቨል 5 ዝለዓለ ሓለዋ ዝግበረሉ ቤት ማእሰርቲ እዩ ብጣዕሚ መቸገርቲ ዝበሃሉን ዓብዪ ገበን ዝፈጸሙን ግለ ሰባት ዝእሰሩሉ እዩ ካብዚ ቤት ማእሰርቲ ዋላ ሓደ ኣምሊጡ ኣይፈልጥን ምክኔሩ እውን ካብዚ ከምልጥ ከም ዘይኽእል ተረድኦ ድሕሪ ሒደት ዓመታት ሲዳውን ፕሮቴስት ወይ ድማ ኮፍ ብምባል ተቃውሞ ተቐላቐለ ስለ ዝኾነ ድማ ፍሎረንስ ሃይ ናብ ዝበሃል ኣብ ዴንቨር ዝርከብ ቤት ማእሰርቲ ክዘዋወር ገበርዎ ፍሎረንስ ሃይ ከም በዓል ኤልቻፖ ዝኣመስሉ ዓበይቲ ገበነኛታት ተኣሲሮምሉ ዘለዉ ላዕለዋይ ቤት ማእሰርቲ እዩ ካብዚ ቤት ማእሰርቲ እዚ እውን ምምላጥ ከም ዘይሕሰብ ዝተገንዘበ ምክኔር ሉዊዝያና ናብ ዝርከብ ካልእ ቤት ማእሰርቲ ከም ዘዘዋውርዎ ገበረ ካብዚ ናይ ሉዊዝያና ቤት ማእሰርቲ ግን ናይ ምምላጥ ዕድል ከም ዘለዎ ኣመነ ኣብ ቤት ማእሰርቲ ሉዊዝያና ስራሕ ጀመረ ዝተቐደዱን ዝተበስዑን መመላለስቲ ፖስታታት ዝኾኑ ቦራሱ ወይ ድማ ዓሸና ብምስፋይ ዳግማይ ኣብ ግልጋሎት ንክውዕሉ ናብቲ ፖስታ ቤት ምልኣኽ ኣፕሪል 5 2006 ምክኔር ኣብቲ ዝሰፈዮ ጭረት ወይ ድማ ቦርሳ ንዓርሱ ኣተወ ኣየር ንከይሓፅሮ ናብቲ ቦርሳ ትቦ ኣእተወ እቲ ዝተሰፈየ ቦራሱ ተኣኻኺቡ ኣብ ሓደ ምስ ተጠርነፈ ተጻዒኑ ናብቲ ዝቕመጠሎ ኣብ ኣፍ ደገ እቲ ቤት ማእሰርቲ ዝርከብ መኻዚኖ ተወሰደ ኣብ ውሽጢ ኣስቂጡ ድሕሪ ምጽናሕ እቶም ሰራሕተኛታት እቲ መኻዚኖ ንምሳሕ ኢሎም ምስ ወፁ ካብቲ ተኣሽግዎ ዝነበረ ቦርሳ ብምውፃእ ከም ኣመሉ ሃዲሙ ኣምለጠ ምክኔር ካብቲ ቤት ማእሰርቲ ወፂኡ ከም ዝጠፍአ ዝተነቕሐሉ ድሕሪ ዝተወሰነ ሰዓታት እዩ ምክኔር ብዙሕ ርሕቐት ድሕሪ ምጉያይ ኣብ ሓደ ቦታ መንገዲ ክሸግር እንትብል ሓደ ፖሊስ ይረኽቦ እቲ ፖሊስ ካብ ቤት ማእሰርቲ ዘምለጠ ሰብ ከም ዘሎ ሓበሬታ በጺሕዎ እዩ ንምክኔር ደወቢሉ ድማ ካሓቶ ጀመረ ታሴራ ሓተቶ ምክኔር ድማ ንስፖርት ኢሉ ከም ዝወፀን ኣብ ጅቡኡ ታሴራ ከም ዘይሓዘን ገለጸሉ ኣድራሽኡ ሓቲትዎ እውን ምስ ሓዉ ኣብቲ ከባቢ ኣብ ዘሎ ሆቴል ክፍሊ ሒዞም ከም ዘለዉ ገለጸሉ እቲ ፖሊስ ንምክኔር ደው ዘበሎ ካብ ቤት ማእሰርቲ ዘምለጠ ሰብ ዘሎ ብምዃኑ ሓቢሩሉ ክልቲኦም ሰሓቑ Oh,
እቲ ፖሊስ ናፍቶም ሐለውቲ ቤት ማእሰርቲ ደዊሉ ናይቲ ዘምለጠ ሰብኣይ ምስልን ቁመናን ኣጸቢቖም ንክገልጹሉ ሓተተ እቲ ፖሊስ ተባሃወ መብራህርህን ምስቲ ኣብ ፊት ንፊቱ ቆይሙ ዘሎ ሰብኣይን ኣዝዩ ዝመሳሰል ነበረ እቲ ፖሊስ ንምክኔር ብጥርጣር እንዳረአየ ምስቲ ካብ ቤት ማእሰርቲ ኣምሊጡ ዝበሃል ዘሎ ሰብኣይ መስፈርቱ ኣዝዩ ከም ዝተመሳሰለ ሓበረሉ ምክኔር ግን ብዝተረጋግዐ መንፈስ ጂሚ ጆንስ ከም ዝበሃልን እቲ ኣምሊጡ ዝበሃል ዘሎ ሰብ ከም ዘይኮነን ኣረድኦ እቲ ፖሊስ ኣመኖ እቲ ዘምለጠ ሰብኣይ እንተትኸውን ኔርካ ቀደም ሃዲምካ መሃለኻ ኢሉ ስሒቑ ካብ ስፖርት ስለ ዘመናጎዮን ሰዓቱ ስለ ዝቐተለሉን እውን ይቕርታ ሓቲቱ ሰደዶ በዚ መንገዲ እዚ ድማ ምክኔር ካብ ቤት ማእሰርቲ ኣምለጠ I'm just doing my job, man. If you do jog again in the future, carry some ID with you. Be careful, buddy.